ሰላም ክቡራት ተዓዘብቲ፣ ናይ ሎሚ መደብና ብምኽንያት ፈስቲቫል ኤርትራ 2025 ንምርኢት ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ዝድህስስ መደብ ኢና ሒዝና ቀሪብና ዘለና። ክትከታተሉ ብኽብሪ ንዕድም። ሽመይ ምግላስና ማርያም እየ ዝበሃል። ኣብዚ ድማ ምስዘን ሓረስቶት ምስ ማሕበር ሕርሻ ዘለዋ ኣዴታት ኮይነ ማሕበር ምሰን ኣትየ ደገልግል ዘለኹ፣ ይሰርሕ ኣለኹ። እዚ ብዚ ትርእይዎ ዘለኹም ፍርያት ብጣዕሚ ኣገዳሲ እዩ። እዘን ኣዴታት እዚአን ብጣዕሚ ብብዙሕ ነገር ዝተመኮራ፣ ኣብ ርእሲኡ ድማ ምስ ሚኒስትሪ ሕርሻ ኮይነን ከዓ ብዙሕ ኮርስ እንዳወሰዳ ነቲ ዘለወን ትሕዝቶ መልሸን እንዳማዕበልኦ ዝኸዳ ዘለዋ ኣዴታት እየን። ናተይ ድማ እዚ ማጊ ዝብል ፍርያት ኣሎኒ። እዚ ማጊ ዝብል ፍርያት ድማ ሸውዓተ ዓይነት ፍርያት እዩ። ብDMK ጀሚረዮ። DMK ንህፃናት ዝኸውን ምግቢ እዩ። ብድሕሪኡ ሽሮ፣ በርበረ፣ ጥሕኒ፣ ሕልበት፣ ኣባዓከ ሸውዓተ ዓይነት የዳሉ። እታ ሻብዐይቲ ድማ እዛ ማጊ ትብል ሓይሊ ዝህብ ጥሕኒ ኢለ ዘዳለኽዋ። ኩሉ መዓልቲ ኣዴታት ጥሕኒ ነዳሉ ኢና ኣብ ገዛና። እቲ ጥሕኒ ጥራይ ካብ ምዃን ተባሂሉስ ፉል፣ ሱፍ፣ ስምስም ሰለስተ ዓይነት ኣትይዎ። ፍልይ ዘብሎ ካብ ጥሕኒ ድማ እቲ ሓይሊ ዝህብ ጥሕኒ ኣቐዲሙ ብማይ ውዑይ ይበስል። እንደገና ድማ ቀይሑ ድማ ይቕሎ ማለት እዩ። ንህፃናት ከይነፍሖም ዝያዳ እዚኣ ደስ ተብለካ እዛ ሓይሊ ትህብ ጥሕኒ ንስፖርተኛታት፣ ንነፍሰ ፁራት ሕጂ ኣይረን የድልየን እዩ። ኣይረን ክወስዳ እንድሕር ደኣ ኮይነን ፉል ንኮ ንኮ ክበልዓ ዘይክእላ ቮሚት ዝገብረለን ኣዴታት ኣለዋ ማለት እዩ። እዚሳተን ግን ነዚ ብዝሑል ማይ ተበፅቢፁ ዝስተ ኣይረን ኣለዎ። ስምስም ሙቐት ይህበን፣ ስፉን ፅቡቕ ስለ ዝተባሃለ ነዚ ኣዳልያ ዘለኹ። ሕራይ ሰናይ ተስፋለት ይበሃል። ናይ ማሕበር ሕርሻዊ ንግዲ ደቂ ኣንስትዮ ከዓኒ ኣደ መንበር ኣለኹ ሕጂ። እዚ ክምዚ ኩሉ ናይ ኤክስፖ ኩነታት ንሕና እውን ከም ማሕበር ኣብዚ ቦታ ተዋሂቡና እቲ ፍርያትና ንህዝቢ ከነህላሊ ብጣዕሚ ፅቡቕ ዕድል ኢና ረኺብና ዘለና። ኣብዚ ከዓ ካብ ጫፍ ናብ ጫፍ ከም እትርእይዎ ዘለኹም ዝተፈላለየ መግቢ ዝተመስርሐ ቀጠፋት፣ ቢስኮቲ፣ ካብ መዓር ዝተመስርሐ ዝተፈላለየ መመላኽዒ፣ DMK፣ ካብ ዱባ፣ ካብ ምቁር ድንሽ ዝተዳለወ ዝተፈላለየ ዓይነት ፍርያት ሒዘን ቀሪበን ኣለዋ። እዚ ክንሪኦ ከለና ሕጂ ካብ ዓሚ ናብ ሎሚ እንዳበልና እንዳተመሓየሸ ህዝቢ እንዳፈለጠና እቲ ፍርያትና ሲ እንዳተላለየ ሕጂ ከተላልዮ ንሰብን ምፅእ ኢሉ እዚኣ ኢሉ ኣልዒሉ ክወስድን ሓደ ኣይኮነን። ሕጂ በዚ ክንሪኦ ከለናስ ሓደ ደረጃ ቅሩብ ድይብ ኢልና ኣለና ማለት እዩ። እቲ ፍርያትናስ ይላለ ኣሎ ማለት እዩ። ሕጂ ንሕና በዛ ኣጋጣሚ እዚኣ ኣብዚኣ ጥራይ ዘይኮነ ዓርቢ ዓርቢ እውን ዞባ ማእከል ፅቡቕ ዕድል ኮይኑ ዝፈጠሩልና ባይታ ኣሎ። ኣብታ ኮመሳርያ ተሓማሴን ዓርቢ ዓርቢ ከምዚ ናይ ዓርቢ ዕዳጋ ካብ ንግሆ ክሳብ ምሸት ፍርያትና ከነላሊ እውን ዕድል ረኺብና ኣለና። ስለዚ ብጣዕሚ ፅቡቕ ዕድል ኢና ረኺብና ዘለና። ብጣዕሚ ነመስግን ነቶም ኩሎም ዕድል ዝሃቡና። ሕጂ ናተይ ብፍሉይ ከገልፅ እንድሕር ኮይነ ኣነ ኣብ ኣቑፅልቲ ቀመማት ስለ ዝነጥፍ እቲ ዘቕርቦ ፍርያት ካብኡ ዝተመርኮሰ እዩ። ካብቲ ቀመማተይ ዝተበገሰ ከዓኒ፣ እቲ ቆፅልቲ ዝተበገሰ ከዓ ዝተፈላለየ ቀጠፍ የዳሉ። ከም ናይ ናዕናዕ፣ ናይ ለሚን፣ ናይ ኣምዐ፣ ህዱእ ሻሂ ብካሞሚላ ዝዳሎ፣ ናይ ጠስነ፣ ናይ ንሕባ ገለ ኢለ ዝተፈላለየ እቲ ንጥዕና ጠቓሚ ኢለ ዝኣመንኩሉ የቕርቦ። ቀመማት እውን ዝተፈላለየ ቀመማት ኣለና። እቲ ህዝቢ ከዓ ተላልይዎ ፈትይዎ ከዓ መፅእ ኣሎ። ሕራይ ኣነ ሰምሃር ጉዕሽ ይበሃል። ኣብ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ነጢፈ ይሰርሕ ኣለኹ። እዛ DMK እዚኣ ከዓ ብሰለስተ ደቂ ኣንስትዮ እያ ትዳሎ። ትሕዝቶኣ ከዓኒ ምቁር ድንሽ፣ ኣእካል፣ ጥረታት፣ ናይ ቅብኣ ዘራእትን እናገበርና ከዓ ነዳልዋ ማለት እዩ። ኣብዚ ማሕበር ኣብዚ ሃገራዊ ፈስቲቫል ዓመት ዓመት ኢና ንሳተፍ። ሕጂ እውን ኣብ ናይ 2025 ከዓ ንሳተፍ ኣለና ማለት እዩ። ቀንዲ ትሕዝቶ ናይዚ ማሕበር ማለት እዩ ውሑስን ብርትዓዊ ዋጋን ንህዝቢ ምድላው ማለት እዩ ስራሕና። ኦኬ፣ ህዝቢ ከመይ ረኺብዎ ኣሎ? ከመይ ይገዝኦ ኣሎ? እወ፣ ህዝቢ እኮ ብብዝሒ ይጥቀመሉ እዩ። ኣብ ኩሉ ክስታያት ዝርጉሕ ስለ ዘሎ ይፈልጦ እዩ ሰብ። ዋላ ኣብ ዞባታት ከይተረፈ ዝርጋሒኡ ገፊሕ እዩ ዘሎ ማለት እዩ። ህዝቢ ከዓ ፅቡቕ ተቐባልነት ኣለዎ። ካብ 6 ወርሒ ህፃናት ጀሚሩ ስጋብ ዓበይቲ ክምገብዎ ዝኽእሉ DMK እዩ። እዛ ፍልይቲ ሎም ዓመት ቀሪበያ ዘለኹ ከዓኒ እዛ ናይ ዘይቲ ስምስምን ናይ ዘይቲ ኮኮናትን ማለት እዩ። እዚአን ሕጂ መዓር ኣለዎ፣ ዘይቲ ስምስም ኣለዎ፣ ቃርፍ ኣለዎ፣ ተወሳኺ ከዓ ኣዝማሪኖ ከዓ ኣለዎ ማለት እዩ። ሕጂ እታ ዘይቲ ኮኮናት እውን ከምኣ ኮይና፣ ኣዝማሪኖ ኣለዋ፣ ቅንፍር ኣለዋ፣ ስምዒ ከዓ ኣለዋ ማለት እዩ። ሕጂ እቲ ትሕዝቶታት እንታይ እዩ? እቲ ስምዒ ተኢልና ንቆርበትና ድርቀት ከይገብር፣ ጨጉርና ንኸይሰባበር ከዓኒ ዝያዳ ይሕግዝ ማለት እዩ። እዚአን መስላተን ፍሉያት ትሕዝቶታት ሒዘን ቀሪበ ዘለኹ ሎም ዓመት። ሳባ እስጢፋኖስ ይበሃል። ምስ ሰናይት ሓፍተይ ናይ ዱባ ፍርያት ነፍሪ። እዚ DMK እዩ። እዚ ፍረ ዱባ እዩ። እዚ ጨው ኣብ ዓኸብ ዱባ እዩ። ሕጂ ዳዶ ወዲእና እምበር ኣብዚ ጸኒሕና። እዚ ቢስኮቲ ብጣፍ ዝሰራሕናዮ ብስርናይ እዩ፣ ናይ ዱባ እዩ። እዚ ከዓ ዳዶ፣ እዚ DMK ሲ ቢስኮቲ ሰሪሕናዮ ብዱባ። ዱባ ብዙሕ ትሕዝቶ ስለ ዘለዎ ኣብ ኩሉ ኢና ነእትዎ። እስከ ዱባ ስለምንታይ ኢኹም መሪፅኩም? ዱባ ኣብ ጥዕና ደቂ ሰባት ማዕረ ክንደይ ጠቓሚ እዩ ትብሊ? ዱባ ኣብ ደቂ ሰባት ብዙሕ ጠቓሚ እዩ። እንታይ ተኢልካ ቪታሚን ዚንክ፣ ቪታሚን A ኣለዎ ኣብ ትሕዝቶ። ስጋዕ ጽማቕ ንገብሮ ኢና። ኣብቲ ባዶ ሰለስተ ከድኩ እምበር ጽማቕ ንገብሮ፣ ማርሜላታ ነዳልዎ፣ ብቕጫ፣ ብሕምባሻ፣ ብጎጎ፣ ብዓተር፣ ብዱባ ጌርና ኩሉ ኢና ነዳሉ። ሽመይ ራሄል ተኸስተ ይበሃል። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኢና። እዛ ማሕበር ናይ ብሽኮት ንህቢ ኩኩስ ትበሃል። ብኣርባዕተ ደቂ ኣንስትዮ ኢና ቆይምና። ራሄል ተኸስተ፣ ሄለን፣ ሊድያ፣ ኤልሳ በርሀ ንበሃል። ኣብዚ ከዓ ኣቕሪብናዮ ዘለና ትሕዝቶ፣ ሓድሽ ትሕዝቶ ፒናት። ፒናት ከዓኒ ብመዓር ጌርና፣ ብሽኮር ልሙድ እንዲ ብመዓር ክንዲ ሽኮር ከዓ ብመዓር ጌርና ሓድሽ ቀረባ ኣቢለና። መዓር ካብ ከምዚ ዓይነት መዓር ቀሪብና ኣለና። ኣብዚ ከዓኒ ቀይሕ ጣፍ ብሽኮር፣ ብዘይ ሽኮር ቀሪብና ኣለና። ስገም ከዓኒ ስገም ብሽኮር፣ ስገም ብዘይ ሽኮር ከማን ቀሪብና ኣለና። ካልእ ምንቁር ድንሽ፣ ምንቁር ድንሽ ከዓ ብጻዕዳ ስርናይ ናይ ድዋርዋ ጌርና ኣዳሊና ኣለና። ኩሉ እዚ ሃብታም ትሕዝቶ እዩ። ይኣምነለይ። ሕራይ ህዝቢ ከመይ ረኺብዎ ኣሎ? ከመይ ሰብ ገዛእ ኣሎ? ህዝቢ ብጣዕሚ እዩ ለሚድዎ። በቃ ሕጅስ ምልላይ ከማን ኣየድልየናን እዩ። መጺኦም ካብዛ ቀይሕ ጣፍ፣ ካብዛ ስገም እናበሉ እዮም ዝወስዱ። ብጣዕሚ እዩ ተለሚዱ ዘሎ። መጀመርያ ሄለን ገብረ ህይወት ይበሃል። ዘዳልወሉ ቦታ ከዓ ኣብ ቁሸት ኮይኑ፣ እዚ ትሕዝቶና፣ እዚ ብDMK ክጅምረልካ፣ እዚ DMK ሕጂ ብምቁር ድንሽ ልዕሊ 13 ዓይነት ኣካል ከዓ ንሕውሰሉ ማለት እዩ። ሃብታም ትሕዝቶ እዩ። ንስብቆ ብማይ ወይ ብጸባ እንተተረኸበ ጌርና ንጥቀመሉ። ንዓበይቲ፣ ንህፃናት፣ ነብሰ ጡራት፣ መጥበብትን ኩሉ ኮታስ ሃብታም ትሕዝቶ እዩ ዘለዎ ማለት እዩ። ያ DMK ብምቁር ድንሽ ነዳልዋ። እንደገና፣ ቆሎ፣ ሕውስዋስ ቆሎ ከዓኒ ኣብዚኣ ካብ ብናህና ሱፍ፣ ስገም፣ ዓተር፣ ፉል ጌርና ነዳልዎ ማለት እዩ። ብጣዕሚ ኣብቲ ህዝቢ እውን ጽቡቕ ተቐባልነት ኣለዎ። ካብ ዓመት ናብ ዓመት እንዳተመሓየሸ እንዳተላለዮ፣ ኣበየላ ቆሎ ቤላ ኢሎም ደልዮም እዮም ዝመጹና ዘለዉ። እዚኣ ብምቁር ድንሽ DMK ኣበይ ኣላ እንዳደለዩና ክመጹ ክረኽቡና ከለዉ ተዓዘብቲ ብጣዕሚ ይሕጎሱ ማለት እዩ። እዚ ቀዳማይ ደረጃ ሽሮ ዓተር ናይ ዓድና ኮይኑ፣ ዓተር ጥራሕ ብዓተር ናይ ዓድና እቲ ቀመማት ከምቲ ንገብሮ፣ ከምቲ ዴታትና ኣብ ገዛ ዝገብሮ ብውሕልል ኣገባብ ውሑስ ምዃኑ ኣብ ገዛና ኣብ ክሽነና ነዳልዎ እዩ። ኩሉ ኣብ ገገዝኡ ኣሎ እንድዩ። ሕጂ እዚ ተሓተቲ ኮይንና ኢና ነቕርቦ ዘለና። ሰብሲ ክመፀና ከሎስ ንሕና ተሓተቲ ኮይንና ኢና ነቕርቦ። ብውሑስ ኣገባብ ይዳሎ። ሽሮ በርበረ ከሎ እቲ ኣብ ገዛና ዘሎ እዩ ኮታስ እቲ ጥሕኒ፣ DMK፣ ሕልበት፣ ጻዕዳ ሽሮ ንባዕሉ፣ ጻዕዳ ሽሮ ብላ ንቆልዑ ከዓ እዚኣ ጻዕዳ ሽሮ ከዓኒ በርበረ ዘይፈቱ ሰብ ዋላ ንዓብዪ ክጥቀመላ ይኽእል እዩ። ብበርበረ ዘይብላ ማለት እዩ። ህዝቢ ከመይ ረኺብዎ ኣሎ? ብሓፈሻ ህዝቢ ሕጂ ብጣዕሚ ተሓጒሱ ካብ ዓመት ናብ ዓመት እንዳተመሓየሸ ይኸይድ ኣሎ። እዚ ቢዝነስ ካርድ እንዳዓደልና ኣበየላ ቢዝነስ ካርድና እንዳሃብና ስለ ንኸይድ በዛ ቢዝነስ ካርድ ኣበይ ኣለኸን ደው ኢሎም ኣብ ከምዚ ቦታ ኣብ ከተማ እንተኾይኑ ኣብቲ ዘለና ኣድራሻ ብቐረባ መኪና ገይሮም ክመፁና ዝኽእሉ እንተኾይኖም እቲ ዝደልይዎ ታሽሙ ዓቐን ክንዲ ዝኽኢሎ ኣዳልዋልና ዋላ ንደገ ንውሽጢ ሃገር ንደገን ነዳልዋ ኣለና ማለት እዩ። ሽመይ ቤተኤል መልሽ ይበሃል። ፌስቲቫል ብጣዕሚ ጽቡቕ ኣሎ። ገለ ዓይነት ሕጂ በዘን ናይ ኣሕዋትና ደቂ ኣንስትዮ ኢና ክንርኢ ጸኒሕና። ብዙሕ ዓይነት ቀመማት ኣሎ። ሽሮ ክንርኢ ጸኒሕና፣ በርበረ ክንርኢ ጸኒሕና። ፍሉይ ነገር፣ ካብ ኩሉ ዝረኣኽዎ እንታይ ኣሎ፣ ሽሮ ክርኢ ጸኒሐ፣ ብሽጉርቲ፣ ኮሚደረ፣ ኩሉ ድልውቲ ጥራይ ኣብ ማይ እቲኻ፣ ሸሪኻ ትሰርሓ። በቃ ሽጉርቲ ኮሚደረ ዘየድልያ ክርኢ ጸኒሐ፣ ፍልይ ዝበለት። ከምኡ እውን እዚኣ ናይ መብርሂ ናይ ገጽ እያ፣ ክሬም፣ ካብ ስምዒ ንህቢ፣ ኦሊቭ ኦይል ገለ ናጻ ካብ ኬሚካል እያ ዝተዳለወት እያ። መብርሂ ናይ ገጽ፣ መለስለሲ ናይ ገጽ እያ። ክፍትና ገዚኤ እያ ኣለኹ። ጽቡቕ ዝኾነ ምርኢት ርኢና ኣለና። ብጣዕሚ ጽቡቕ ገለ ዓይነት። በዚ ኣጋጣሚ ኸ ነዘን ደቂ ኣንስትዮ ነዚ ዘፍርያ ዘለዋ እንታይ መልእኽቲ ኣለኪ? እዋይ፣ ኣነ ክብለን ዝኽእል፣ ቀጽሎ እየ ክብለን ዝኽእል። ማሲ ንፉዓት ብጣዕሚ በቃ ከምዚ ምሽ ኣዝዩ ብሉጽ ዝኾነ ምዃ ጓል ኣንስተይቲ ከምዚ ዓይነት ነገር ክተዳሉ ከላ ብጣዕሚ ኣብ ቀደምና ንፉዓት ኢና፣ ግን ኣዝዩ ብሉጽ ዝኾነ ስራሕ ኣዳልየን ኣለዋ። ጽቡቕ ቀጽሎ እየ ክብለን ዝደሊ። ኩለን ንፉዓት እየን ኣብዚ ዘለዋ። ቀጽሎ እየ ክብለን ዝደሊ። ኣኔለይ። መጀመርያ ትምኒት ይበሃል። ትምኒት ወልደማርያም። እዚ ዝገብርኦ ዘለዋ ክሪኦ እየ መፅየ፣ ግን ብጣዕሚ ዘሐጉስ ስለ ዝኾነ፣ እዚ ናይ ተውሳስ ናይ ገጽ፣ ናይ ገለ፣ ናይ ገለ ዝገብሮ ዘለዋስ ፍሉይ ነገር፣ ኣክንዲ ብሜክኣፕ ንገብሮ፣ ብኔቸር ምሽ ኣለካ፣ በዚ ናይ ንህቢ፣ ናይ መዓር ገለ ጌርካ ትገብሮ፣ እቲ ዝበለጸ ስለ ዝኾነ፣ ካብኦን ክገዝእ ተገዲደ ማለት እዩ። እዚ ኸዓ ኣይተጸበኽዎን ጸኒሐ። ኣብ ኤክስፖ ክጸንሕ ኢለስ ኣይሓሰብክዎን። ስለዚ ደቂ ኣንስትዮና ብጣዕሚ ጽቡቕ ገብራ ኣለዋ። ፍርያተን ብጣዕሚ ዘደንቕ ሽሮ ድዩ፣ እንታይ ዝበሃል፣ ብፉል ዝተሰርሐ ኣሎ፣ ብመዓር፣ ናይ ንህቢ ስራሓት ከዓ ብዙሕ ርኢ ኣለኹ ኣብዚ ማለት እዩ። ስለዚ ዝበለጸ ኮይኑ ረኺበዮ። በዚ ኣጋጣሚ እንታይ መልእኽቲ ተመሓላልፊ ነቲ ካልእ ዘይተዓዘቦ ሰብ እውን? እዎ፣ እቲ ዘይተዓዘቦ መጺኡ ክርኢ ዝበለጸ። መጺኡ ክሪኦ፣ ዘድልዮ ነገር ክወስድ። ካልእ ግን በዚ ኣጋጣሚ እዚ ኣክንዲ ሜክኣፕ ናይ እንታይ ዝበሃል ንገብር፣ ሜክኣፕ ብኔቸር ዝሓሸ፣ ካብ ናይ ውጽኢት ንህብን ናይ መዓርን እቲ ዝሓሸ ይብል ኣነ። ከምኡ ስለ ዝኾነ እየ ከዓ ካብዚ ክገዝእ መጽየ። ስለዚ ሕጂ እቲ ጽቡቕ ዝኾነስ ኣብዚ ኣብ ባህልና ደሎስ ካብቲ ደገ ኣውጺእና ዘይኮነስ ኣብ ውሽጥና ኣሎ ማለት እዩ። እቲ ሕምረት ኮር ኣብዚ እዩ ደሎ። ካልእ ግን ገጽካ መባላሸዊ፣ እቲ ሜክኣፕ ንገብሮ ብጣዕሚ ሓደገኛ ስለ ዝኾነ፣ እሱ ገዲፍናስ ኣብዚ ክነድህብ ከም ዘለና እዩ ዝግበር ማለት እዩ። ዘተሓሳስብ። ሕራይ፣ መጀመርያ ሽምኪ ከተላሊና፣ ሎሚ ኣብ ማሕበር ደቂ ኣንስትዮ ንግዲ ሕርሻ ኤርትራ መጺኺ ኣለኺ፣ ከመይ ረኺብክዮ ፍርያት? ሕራይ፣ መጀመርታ ኣስቴር መድሃነ ይበሃል። እዚ ፍርያት ናይ ደቂ ኣንስትዮ ንሪኦ ዘለና ኸዓ፣ ካብቲ ስጋዕ ኣብዚ ክሪኦ ጸኒሐ እንደ ብጣዕሚ ጽቡቕ ናቹራል ብምዃኑ፣ ካልኣይ፣ ኣብ ገዛ፣ ኣብ ዓድና ዝፈሪ፣ ብደቂ ኣንስትዮ ዝፈሪ ብምዃኑ ብጣዕሚ ዘሐጉሰካ። ካብ መግቢ ጀሚርካ ናይ ገጽ መመላኽዒ ኣሎ፣ ናይ ዘይቲ ርእሲ ኣሎ። እዚ ናይ ቆልዑት እዚ ብፍላይ፣ ኣነ ኣደ ቆልዓ ብምዃነይ፣ እዚ DMK ዝሪኦ ዘለኹ ብጣዕሚ ጽቡቕ፣ ንቆልዑት፣ ኣገዳሲ፣ ኣድላዪ ዝኾነ መኣዛታት ዘለዎ ብምዃኑ ብጣዕሚ ዘሐጉሰካ። ዋግኡ ኸዓ ፌር ብምዃኑ ዝዓበየ፣ ኣብ ዓድና ዝፈሪ ፌር ዝኾነ ዋጋ ኣፍሬን ዝህባና ዘለዋ ደቂ ኣንስትዮ ብምዃኑ ብጣዕሚ ጽቡቕ፣ የሐጒስኒ። ካልእ ከ ኣብ ናይ ገጽ መመላኽዒ እውን ነይሩ። ቅድሚ ሕጂ ፈቲንክዮ ትፈልጢ ዶ? ከመይ ረኺብክዮ? እወ፣ ፈቲነ፣ ቁሩብ ፈቲነ። ዝበዝሕ እኳ ኣይረኸብክዎን፣ ሳላ ዘይምጥዓመይ ኣይረኸብክዎን፣ ግን እቲ ዝረኸብክዎ ፈቲነ ብጣዕሚ ጽቡቕ። ንክቕጽልኦ ኣብዚሐን ኣብ ዕዳጋ ክዝርጋሕ ከኣ ትምኒተይ ማለት እዩ። ንዐን ከኣ ከም መልእኽቲ የመሓላልፈለን። ሕራይ፣ እስከ ብፍሉይ ዝመሰጠኪ ነገር እንታይ ኣሎ? ብፍሉይ ዝመሰጠኒ ኣብቲ ኣለዋ ናይ ብመዓር ዝፈሪ ዘይቲ፣ ክሬም ናይ ገጽ ኣሎ፣ ጽቡቕ። ብዓብዩ ኸኣ ኣደ ቆልዓ ብምዃነይ ከኣ እዚ DMK-ያት ብጣዕሚ ጽቡቕ። ካልኣይ ሽሮ ኣሎ፣ በርበረ ኣሎ። ካብ ዕዳጋ ኺድ ኢልካ ደይትሽገረሉ ብኪሎታት ኣምጽእ ኣቢልካ ትገዝእ። ብሽኮቲ ካብ DMK ዝስራሕ፣ ካብ ምቁር ድንሽ ዝስራሕ፣ ካብ ዱባ ዝስራሕ DMK-ያት፣ ብሽኮትታት፣ ኩሉሲ ዝደለኻዮ ኣብዚ ትረክብ ኢኻ። ስኢነ ትብለሉ ዕዳጋስ ኣይኮነን ማለት እየ። ኣብዚ ፍርያት ናይ ደቂ ኣንስትዮ ብሓፈሽኡ እዚ ናይ ኤክስፖ ናይ ለብዘበን ፍልይ ዝበለን መሃርን ዕዉትን ምዃኑ ርእየ ኣለኹ። ብፍላይ ከኣ ተራ ጓል ኣንስተይቲ ኣብዚ ደቂ ኣንስትዮ እዚ ደፍርዮ ዘላ ኣብ ቀደም ናይ ገድሊ ዕዉት እንድዩ፣ ሕጂ ከኣ እዚአን ተጋደልቲ ኮይነን ደኺምና ከይበላ ዘፍርዮ ዘለዋ ፍርያት ካብ ጫፍ ስጋብ ጫፍ ተዓዚብናዮ። ብጣዕሚ ከኣ ጽቡቕ። DMK፣ እዚ ኩሉ ፍርያት እዚ፣ እዚ ናይ ደቂ ኣንስትዮ ቅብኣ ዝጥቀማሉ፣ ኣክንዲ ካብ ባዕዲ ኣምጺእና ንሕና ኣብ ነብስና ደየድሊ ንእቱ፣ በቲ ዘለና ፍርያት ምስ ናይ ሕርሻ ዝተኣሳሰረ ይኹን ምስ ካልእ ዝተኣሳሰረ ይኹን ባዕለን ብሓንጎለን ኣፍርየን ንህዝቢ ዝዝርግሐኦ ዘለዋ ከኣ ብጣዕሚ እዚአን ዕዉታት እየን።